ሰላም፣ ከመይ ጸኒሕኩም ክቡራት ተኸታተልቲ ሲነማ ሰመረ? ዓምዲ እንታይ ትመኽሩኒ ካብ ግዜ ናብ ግዜ ብሳላ ቀጻሊ ትሰዱልና ዘለኹም ደብዳቤታት መመሊሳ እያ ትዕንብብ ዘላ እሞ ንሕና ብወገንና ክትቅጽልዎ ኢና ንላቦ። ምኽንያቱ በዛ መደብ ብዙሕ ሓበሬታታትን ትምህርትን እዩ ዝሓልፍ ዘሎ። ዝተኸስቱ ፍጻሜታት ናብ ህዝቢ ቀሪቦም ምኽሪ ኮነ መፍትሒ ስለ ዝረኽቡ ድማ ኣብ ህዝቢ ንቕሓትን ምስትውዓልን እያ ትፈጥር ዘላ እሞ ንሕና ብወገንና መልእኽትታትኩም ብዘይ መጠን ክሰደልና ኢና ንደሊ። ከይተሰከፍኩም ብውሽጢ መስመር እውን ክትረኽቡና ትኽእሉ ኢኹም። ንሕጂ እምበኣር ኣብ ንኡስ መደብና እንታይ ትመኽሩኒ ክልተ ደብዳቤታት ኢና ክነእንግደኩም መጺና ዘለና። ከምቲ ወትሩ ተሳትፎኹም ዘይፍለየና ክሳብ ፍጻሜ ብኣኽብሮት ምሳና ጽንሑ። ሰናይ ምክትታል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም እንዳ ሲነማ ሰመረ፣ ከመይ ኣለኹም? ናይ ብርዒ ስመይ ላሚክ በሉኒ፣ መበቆለይ ዘይፈልጥ ወዲ 25 መንእሰይ እየ። ሃለዋት ወለደይን ድሕረ ባይታይን ክሳብ ሕጂ ዘይምፍላጠይ የጨንቐኒ ኣሎ። ወላ ኣብዚ እዋን ትምህርተይ ወዲኤ ኣብ ስራሕ ዓለም እንተሃለኹ፣ እዚ ሕቶ መንነትን መበቆልን ግን ካብ ግዜ ናብ ግዜ እናሸገረኒ ይኸይድ ኣሎ። ነዚ ነገር እዚ ንምጽራይ ብዙሕ ኮሊለን ሓቲተን፣ ዛጊት ዝኾነ ኣንፈት ክረኽበሉ ኣይከኣልኩን። ስለዚ ነዚ ወሪዱኒ ዘሎ ጸገም በዲሄ ኣብ ህይወተይ ዕዉት ሰብ ክኸውን እንታይ ክገብር ኣሎኒ? ብፍላይ ምስ ጓል ቀሪበ ናብ ሓዳር ክሓስብ ኣብ ዝጀመርኩሉ ጉዳይ መንነት ስለ ዝለዓል ኣመና እየ ዝጭነቕ። ምኽርኹም ይጽበ ኣለኹ፣ ገለ በሉኒ። ዝኸበርካ ሓውና ላሜክ፣ ፈለማ ስለቲ ተገዲስካ ምኽርና ዝደለኻ ከነመስግነካ ንፈቱ። ብምቕጻል ወዲ ሰብ ኣብዛ ዓለም እዚኣ ይውለድ፣ ይዓቢ፣ ይምርዖ፣ ይመውት። ህይወት ብኸምኡ ኣገባብ ንወለዶታት እናቐጸለት ክትከይድ ጸኒሓን ኣላን። ኣብ ህይወት እቲ ዝዓበየ ነገር ብዛዕባ ዝሓለፈ ዘይኮነ፣ እቲ ሕጂ እትነብሮ ዘለኻ እዩ ዓቢ ኣተኩሮ ዘድልዮ። እቲ ምንታይሲ፣ እቲ ዝሓለፈ ነገር በዚ ኣብዚ እዋን እዚ ትነብሮ ዘለኻ ተተኪኡ ስለ ዝኸይድ። ስለዚ ኣብዛ ትነብረላ ዘለኻ ግዜ ህልው ኩነታትካን መጻኢ ህይወትካን ክትሰርዕ እንተኾይንካ፣ ነዚ ኣጨኒቑካ ዘሎ ዛዕባ ምሉእ ኣድህቦ ከይሃብካ ክትሰርሕን ክትብርትዕን ይግብኣካ። ምኽንያቱ ጽባሕ ንግሆ ናይ ባዕልኻ ስድራ ቤት መስሪትካ ክትነብር ስለ ዝኾንካ። ብኡ ኣቢልካ ድማ ንጸገምካ ክትስዕሮ ትኽእል ኢኻ። እዚ ግን በዚ ሎሚ ትገብሮ ወፍሪ ኣብ ህይወት ጥራይ እዩ ክሰርሕ ዝኽእል። ብኻልእ ወገን እቲ ክትገብሮ ዝግብኣካ ጻዕሪ ኣካይድካ ዛጊት ኣንፈት ከም ዘይረኸብካ ኢኻ ገሊጽካ። ስለዚ በዚ ዝፈብረኽካዮ ጻዕሪ እውን ክትዓግብ ይግብኣካ። ሰብ ዝከኣሎ ይፍትን፣ ፍጹም ክኸውን ዘይክእል እንተኾይኑ ግን ጻዕረይ ምዃን ኣብዩኒ፣ ግን ከኣ ደጊም እቲ ነብሱ ዝኽእል ሰብ እንድየ ኢልካ ንነብስኻ ከተእምናን ከተጸናንዓን ኣለካ። ምኽንያቱ ከምቲ ዝረኸበን ዝቐበጸን ሓደ እዩ ከም ዝበሃል፣ ደቂ ሰባት ከኣ ብዝተፈልየ ገጻት ነናቱ ሽግር ስለ ዘለዎም፣ እቲ ሰብ ዝገብሮ ድማ ስለ ዝገበርካን ዕግበት ክስምዓካ ይግብኣካ። ወለድና ክንዲ ሰብ ወይ ዓቕሚ ኣዳም ክሳብ ንበጽሕ ይኣልዩና። ድሕሪኡ ግን ህይወት ባዕልና ኢና ንመርሖ። ንስኻ ድማ ድሮ ኣብቲ ወዲ ሰብ ነብሱ ዝመርሓሉ ዕድመን መድረኽን በጺሕካ ስለ ዘለኻ፣ ነቲ ዘለካ ጸጋ ከም ጽቡቕ ጎድኒ ቆጺርካ ሕጉስን ዕዉትን ህይወት ክትሕልፍ ዘይከኣል ኣይኮነን። እቲ ምንታይሲ፣ ብህይወትን ጥዕናን ምህላውካ፣ ካብዚ ሓሊፍካ ድማ ኣብ ናይ ላዕለዋይ ደረጃ ትምህርቲ ደሊብካ ሞያ ኣጥሪኻ ኣብ ስራሕ ዓለም ተዋፊርካ ስለ ዘለኻ፣ ልዕሊ ኩሉ ድማ ከም መንእሰይ መጠን ኣብ ቅድሜኻ ብሩህ መጻኢ ህይወት ንምጭባጥ ዝዓበየን ዝገፍሐን ተስፋ ኣለካ። ብኣንጻሩ ወዲ ሰብ ኣብዚ ንስኻ ዘለኻዮ ደረጃ ዕድመ ፍጹም ክሰርሕ ዘይክእል ምስ ዝኸውን ግን ህይወት ልዕሊ ዓቕሙ ክትከብዶ ትኽእል እያ። ስለዚ ነዚ ሓቂ እዚ ኣብ ግምት ኣእቲኻ ናብ ረብሓኻ ከተውዕሎ እንተኾይንካ ብዝሓለፈ ነገራት ምስትንታን ገዲፍካ ነቲ ቅድሜኻ ዘሎ ዓቢ ራእይ ንምጭባጥን ኣብ ክውንነት ዝጎደሎን ንነብስኻ ዝጎድእን ኣጉል ሓሳባት ኣይትሸመም። ምኽንያቱ ምስ ወለዱ ወይ ምስ ስድርኡ ንሓዋሩ ዝነብር ፍጡር ወዲ ሰብ ስለ ዘየለ በዚ ነገር እዚ ኣይትጨነቕ። ኩሉ ሰብ ኣብዛ ዓለም እዚኣ ሓላፋይ እዩ። ንኣብነት ቁሩብ ንድሕሪት ሓደ ዘመን እሞ ተመለስ፣ ቅድሚ 100 ዓመት ዝነበሩ ደቂ ሰባት ዳርጋ ኣብ ገጽ መሬት ጠቕላላ የለውን እንተተባህለ ካብ ሓቂ ዝረሓቐ ኣይኮነን። ንሕና እውን ኣብዚ ዘመን እዚ ንነብር ዘለና ሰባት ድሕሪ 100 ዓመት ሙሉእ ብሙሉእ ብኻልእ ወለዶ ኢና ንትካእ። ንሕና እውን ኣብዚ ዘመን እዚ ንነብር ዘለና ሰባት ድሕሪ 100 ዓመት ሙሉእ ብሙሉእ ብኻልእ ወለዶ ኢና ንትካእ። ስለዚ ወዲ ሰብ ሓላፋይ ምዃኑ ብግቡእ ተረዲእካ ኣብዛ ብተዛማዲ ኣገዳስነት እንዳን ዓሌትን ብምህሳስ ዝተጠናነገት ዓውለማዊት ዓለም ብዙሕ ዘሰክፍ ነገር የብልካን። ነተን ዘለዋኻ ግዜ ኣብ ስራሕካን ሞያኻን ንፉዕ ብምዃን ምስ ደቂ ሰባት ጽቡቕ ዝምድና ብምግባር ናብ ረብሓኻ ክትቅይሮ ኣለካ። ምኽንያቱ ሓረግ ወለዶኻ ብዘይምፍላጥካ ከም ሰብ መጠን ካብ ትምህርቲ፣ ሞያን ስራሕን ሓዲግ ክተርፈካ ኣይከኣልካን። ናይዚ ጭቡጥ ኣብነት እውን ድሮ ተማሂርካ ሞያ ሒዝካ ኣብ ስራሕ ተዋፊርካ ኣለኻ። ዝኸበርካ ሓውና ላሜክ፣ ብኣጠቓላሊ ካብዚ ዘለካ ጸቕጢ ንምንጋፍ ናትካ ቤተሰብ ኣብ ምስራሕ ንጠፍ። ኣብ ዝኾነ እዋን ጎንኻ ዝኾኑ ናብዚ ዘብጽሑኻ ገበርቲ ሰናይ ወለድኻ እንተዘይኮኑ እውን ስድራኻ እዮም። ከምኡ እውን እሙናትን ንፉዓትን ተኻፈልቲ ኩሉ መዳያት ህይወትካ ዝኾኑ ኣዕሩኽ፣ መተዓብይቲ፣ ፈተውቲ ወዘተ ካልኦት ብዝያዳ ይሓልዩለይ እዮም ኢልካ ትኣምኖም ሰባትን ጥብቕ ዝበለ ዝምድና ክትምስርት ፈትን። ወዲ ሰብ ኣብ ጎኑ ኮይኑ ዝሕግዞን ዝህቦን ብጻዩ እዩ። ስለዚ ከምዚኣቶም ክሕግዙ ዝኽእሉ ብጾት ክትገብር ኣለካ። ምስኦም ዘለካ ርክብ ድማ ቀጻልን ጥብቕ ዝበለን ምስ ዝኸውን፣ ሕማቕ ኣብ ዝስምዓካ እዋን ኣብ ጎንኻ ደው ኢሎም ሞራል ከስንቑኻ ይኽእሉ እዮም። ከምኡ እናበልካ ሽግራትካ ብምፍኻስን ንነብስኻ ከም ኩሉ ፍጡር ሕማቕን ጽቡቕን ጎድንታት ከም ዘለካ ብምእማንን ምቕባልን ጽቡቕ ገጻት ህይወት ከተስተማቕር ትኽእል ኢኻ እሞ ሰናይ ምንዮትና ተቐበል። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ። ሰላም እንዳ ሰመረ፣ ከመይ ኣለኹም? ኣብ ህይወትኩም ዓወትን ኣሳልጦን እናተመነኹ ናብ ጉዳየይ ክኣቱ። ኣብ ስደት ነዊሕ ዓመታት ኣቑጺረ ኣለኹ። እንተኾነ ንገዛእ ርእሰይ ምስ ካልኦት ከወዳድራ እንከለኹ ትሕቲ ሰብ ዝተረፍኩ ኮይኑ ይስምዓኒ። ብዙሓት ካብቶም ምሳይ ዝተማህሩ ኣዕሩኽተይ ብዙሕ ገንዘብ ገይሮም እዮም። ኣብ ሓፈሻዊ ኣቃውምኦም እውን ካባይ ዝሕሹ ኮይኑ ይስምዓኒ። ብዓቕመይ ደሓን እየ ክብል እደፍር። ግና ኸኣ ብዙሕ መጠን እናጸዓርኩ ከምኡ ክኸውን ብዘይምኽኣለይ ኣዝየ እሓዝን። ንምንታይ ከምኡ ዘይኮንኩ እናበልኩ ኸኣ እበሳጮ። ስለዚስ ብኸመይ እየ ቅጽበታዊ ዓወታት ከመዝግብ ዝኽእል? ሰላም ዝኸበርካ ሓውና፣ ምንባር ስቅያት እዩ። ስለዚ ናይ ምንባር ዕላማ ዘለዎ ሰብ ባህግታቱ ንምርካብን ራእዩ ንምጭባጥን ስቓይን ሽግርን ክሰግር ግድን ይገብሮ። ይውሓድ ይብዛሕ፣ ቃንዛን ሓርጎጽጎጽን ዘይብሉ ህይወት የለን። ሰብ ናይ ብሓቂ ትርጉም ህይወት ከስተማቕር ድሌት እንተሃልይዎ፣ ኣብታ ናይ ህይወት መሳልል ከም ፋሑቕ ጥራይ እዩ ዘለዎ። ምስ ህይወት ገጢምካ ተላሓጺጽካ ዝተጓናጸፍካዮ ዓወት ዋጋ ጻዕርኻ ብምዃኑ ጽቡቕ ጌርካ ከተስተማቕሮ ትኽእል። ሃንደበት ብዘይ ጻዕሪ እትረኽቦ ዓወት ግና ዝኾነ ዋጋ ስለ ዘየከፈልካሉ ብዙሕ ኣይተስተማቕሮን። ስለዚ ዝኸበርካ ሓውና፣ ገዛእ ርእስኻ ምስ ካልኦት እናወዳደርካ ጻማ ጻዕራ ንኸይተስተማቕር ዝኾነንካያ ትመስል። ንስኻ ምስ ገዛእ ርእስኻ ጥራይ ኢኻ ክትወዳደር ዝግባኣካ። ኩሉ ግዜ ነቲ ናይ ትማሊ ምስልኻ ንምብላጽ እንተ ጽዒርካ፣ ካብ ትማሊ ሎሚ፣ ካብ ሎሚ ኸኣ ጽባሕ ዝሓሽካን ክትከውን ኢኻ። ሽዑ እዩ ኸኣ ብቐሊሉ ዕብየትካ ክትዕቅኖን ክትግምግሞን ትኽእል። ነቲ ናይ ትማሊ ኣቃውማኻ ክትበልጾ ምስ ጀመርካ፣ ዕግበት ንእለት ክስምዓካ እዩ። እቲ ናይ ብሓቂ ዕብየት ከኣ ንሕሉፍ ምስልኻ ምብላጽ እምበር፣ ንሰባት ክትበልጽ ምኽኣል ኣይኮነን። ንስኻን ኣዕሩኽትኻን ካብ በበይኑ መድረኻት ተበጊስኩም ክትኮኑ ትኽእሉ ኢኹም። ኣበጋግሳኹምን ዝተቐረበልኩም ዕድላትን በበይኑ እንተኾይኑ፣ ራኢኹም ኣብ ዝተፈላለዩ እዋናት ኣጋጣሚታትን ክትጭብጡ ባህርያዊ እዩ። ዓወት ብቕጽበት ጥርዚ ምብጻሕ ማለት ዘይምዃኑ ከነዘኻኽረካ ንደሊ። ብርድኢትና፣ እቲ ናይ ብሓቂ ዓወት ኣብታ ዘለኻዮ ቦታ በታ ዘላትካ ዓቕሚ እናተቓለስካ ናብ ዕቤት ምምራሽ እዩ። ሰብ ኩሉ ግዜ ምስ ገዛእ ርእሱ እዩ ክቀዳደም ዝግብኦ። ስለዚ ንነብስኻ ምስ ካልኦት ከተወዳድራ ክትብል ዋጋ ድኻማ ኣይትኽልኣያ። ዝኸበርካ ሓውና፣ ኣብ ጉዕዞ ተስፋ ምቑራጽ እቲ ዝዓበየ ስንክልና እዩ እሞ፣ ተስፋ ከይቆረጽካን ነብስኻ ምስ ካልኦት ከየወዳደርካን ንቕድሚት ጉየ። ኣብ መወዳእትኡ ከም ትዕወት ድማ ዘጠራጥር ኣይኮነን። ኣብ ህይወትካ ዓወትን ኣሳልጦን እናተመነና፣ ኣብ ቀጻሊ ብኻልእ መደባት ክሳብ ንራኸብ ሰሰናዩ ንዓኻ፣ ኣይትሕመቕ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም፣ በቶም ካልኦት መደባትና ተዘናግዑ። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ንኹሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ፣ ሳብስክራይብ ብምግባር ነታ ናይ ደወል ምልክት ብምጽቃጥ፣ ሼርን ምባል እጃምኩም እዩ እሞ ኣይትረስዑ እናበልና፣ ብምክታልኩም ኣዚና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርትን ኣዘናጋዕን ትሕዝቶታት ክሳብ ንራኸብ፣ ሰላም፣ ጥዕናን ራህዋን ንኹልና።